ብሓባር ዝተኻየደ ናይ ኣሜሪካን እስራኤልን መጥቃዕቲ ካብ መንደበራት ኣየርን ካብ ባሕሪ ዓረብን ካብ ዝርከብ መራኽብ ውግእ ዝተወልዐ እዩ ነይሩ። ክቡራት ተኸታተልቲ፣ ናይ ውግእ ነፈርትን ሚሳይላትን ነቲ ቀዳማይ ማዕበል መጥቃዕቲ ጀሚረንኦ። ገለ ካብተን ነፈርቲ ኣብ ሰማይ ቴህራን ኣዝየን ትሕት ኢለን ክበራ ከለዋ ኣብ ቪድዮ ተሳኢለን ኣብ ሶሻል ሚድያ ተዘርጊሑ ኣሎ፣ ልክዕ ከም ትሪእዎ ዘለኹም። እንታይ እዩ እቲ ዕላማ? ንምንታይ እዩ እቲ መጥቃዕቲ ተደልዩ? ካብቲ ላዕለዋይ መራሒ ሱፕሪም ሊደር ናይ ቀረባ ሰባቱን ንምቕታል ዝዓለመ እዩ ነይሩ። ዕዉት ስርሒት እውን ነይሩ። ሱፕሪም ሊደር ዓሊ ከሜኒ ተቐቲሉ ኣሎ። እቲ ዝገርም ኣያቶላ ዓሊ ከሜኒ ነዚ ኩነታት ከም ዝመጽእ ዝኽእል ተዳልዩሉ ከም ዝነበረን ናይ መተካእታ መደብ ኣውፂኡ ከም ዝነበረን ይንገር። ይኹን እምበር ስልታት ሳተላይት ከም ዘርእይዎ እቲ ናቱ መንበሪ፣ እቲ ናቱ ካምፓውንድ ኣብቲ ናይ መጀመርታ መጥቃዕቲ ሓሙኽሽቲ ቀይሮሞ እዮም። ልክዕ ከምዚ ቪድዮ ንከታተሎ ዘለና ኣዝዩ ጽዑቕ መጥቃዕቲ እዩ ነይሩ። ሎሚ ምሸት ዶናልድ ትራምፕ ኣዝዩ ንጹር ዝኾነ ኣገባብ ኣብ ትሩዝ ሶሻል ከምዚ ኢሉ እዩ ጽሒፉ። ትሩዝ ሶሻል ዝበዝሕ ግዜ ዶናልድ ትራምፕ ዝኾነ መልእኽቲ ክሕልፍ ክጥቀም ከሎ ዝጥቀመሉ ልክዕ ከም ናይ ትዊተር ኣፕሊኬሽን እዩ። ኻሜኒ ሓደ ካብቶም ኣብ ታሪክ ዝኸፍኡ እኩያት ሰባት መይቱ እዩ ክብል እዩ ተሰሚዑ። We are finished. Take over your government. It will be yours to take. This will be probably your only chance for generations. Iran called እዚ ኸዓ ንህዝቢ ኢራን ጥራይ ዘይኮነስ ኩሎም ኣሜሪካውያን ዓብ ዓወትን ፍትሕን እዩ ክብል እዩ ገሊፅዎ። ብጣዕሚ ዝገርም። ኣብ ማእከላይ ምብራቕ ሕጂ ብዘይተጸበኻዮን ዘስካሕክሕን ውግእ ተዋሒጣ ትርከብ። እቲ ናይ ኢራን ግብረ መልሲ ድማ ኣብ ወሽመጥ ዝተኻየደ ተኸታታሊ ናይ ድሮን መጥቃዕትን ናይ ሚሳይላት ክትኮስን ንዕዘብ ኣለና። ናይ ኢራን መጥቃዕቲ ንባሕሬትን ኩዌትን ከምኡ እውን ንፍሉጣት ህንጻታት ዱባይ ሃሪሙ ኣሎ። ኣብታ ዝበዝሐ ህዝቢ ሺዓ ዝኾነት ባሕሬን ዜጋታት ናይ ኢራን ግብረ መልሲ ብደስታ ክቕበልዎ እዮም ተራእዮም። እዚ ድማ እቲ ተፈጢሩ ዘሎ ኩነታት ክሳብ ክንደይ ዝተሓላለኸ ምዃኑ ዘርኢ እዩ። ኣብ መላእ ኢራን በቲ ደብዳብ ተፈጢሩ ዘሎ ህውከት ብቴሌፎን ዜጋታት ተቖሪጹ ኣሎ። ኣብ ሶሻል ሚድያ እውን ተመሳሳሊ ቪድዮታት ንከታተል ኣለና። ብዙሓት ሰብኣዊ ጉድኣታት ከም ዘጋጠሙ መርትዖታት ከይተረፈ ተዘርጊሑ ኣሎ። ንከታተሎ እሞ እዚ ቪድዮ። እዚ ትሪእዎ ዘለኹም ስእሊ ኣብ ደቡብ ዒራቅ ዝርከብ ቤት ትምህርቲ ኮይኑ ኣብ ጥቕኡ ዝነበረ ወተሃደራዊ መዓስከር ወይ ባራክስ ክውቃዕ ከሎ ዝተሳእለ ኣሽሓት ቆልዑ ከም ዝተቐተሉ እውን ይነግር። ናይቲ ከባቢ ህዝቢ ድማ ኣብቲ ፍርስራስ ዝደሓኑ ሰባት ይደልዩ ኣለዉ። ሰበ ስልጣን ኢራን ኣብ መላእ ሃገር ብኣማኢት ዝቑጸሩ ሰባት ከም ዝተቐተሉን ከም ዝቖሰሉን እዮም ዝገልጹ ዘለዉ። ወተሃደራት እስራኤል ድማ ወተሃደራዊ ትካላት ኢራን ካብ ቦትኦም ክሃድሙ ዝፈተኑ ወተሃደራትን ክዕጠቑ ከለዉ ዘርኢ ቪድዮን ዘርጊሖም ኣለዉ። መንግስቲ ኣሜሪካ ትማሊ ምሸት መጥቃዕቲ ፍቓድ ሂቡ፣ ፕረዚደንት ትራምፕ ድማ ኣብ ማርላጎ ሪዞርት ተራእዩ ነይሩ። ንደገፍቱ ድማ ኣብ ዝያዳ ኣገዳሲ ስራሕ ክኸይድ ኣለኒ ብምባል ምስጢራዊ መልእኽቲ ክህብዎ ከለዉ ዘርኢ ቪድዮታት እውን ተዘርጊሑ ኣሎ። ድሕሪ ውሑድ ግዜ ምስ ላዕለዎት ኣማኸርቲ ድሕሪ ምርኻቡ ድማ ዶናልድ ትራምፕ እቲ ኣሜሪካ ዝጀመረቶ ህዝቢ ኢራን ክውድኦ ከም ዘለዎ ንጹር ገይሩ ሓበሬታ ኣሕሊፉ። ዕልዋ መንግስቲ ንኽገብሩ እውን የተባብዖም ኣሎ። ኢራን ብሓቂ ለውጢ ክመጻ ድዩ? ንብዙሕ ዓመታት ናይ ኣሜሪካ ሓገዝ ክትሓቱ ጸኒሕኩም፣ ግን ኣይረኸብኩምን። እዚ ቃል ፕረዚደንት ዶናልድ ትራምፕ እዩ። ዝኾነ ፕረዚደንት ነቲ ኣነ ሎሚ ምሸት ዝገበርክዎ ዝደለኹ ክገብር ፍቓደኛ ኣይነበረን። ሕጂ ግን እቲ ትደልይዎ ዝህበኩም ፕረዚደንት ኣለኩም። እምበኣር ከመይ ከም ትምልሱ ክንርኢ ኢና። ኣሜሪካ ብዓብ ሓይልን ብብርቱዕ ዓቕምን ትድግፈኩም ኣላ። ሕጂ ግዜኹም እዩ። ዕድልኩም ኣብ ኢድኩም እያ ዘላ። ሃየ ነጻነትኩም ጨብጡ ክብል እዩ ተሰሚዑ። እቲ ህዝቢ ኢራን ዝቐረበ ናይ ዕልዋ ኣፕራይዚንግ ጻውዒት ኣዝዩ ፍሉይን ዓብ ሓደጋ ዘለዎን እኳ እንተኾነ፣ ንተራ ዕጥቂ ንዘይብሎም ሰባት ኣብ ክንዲ ሰራዊት ኣሜሪካ ክስለፍ ምሕታት ግን ካልእ ፍኑው ናዕቢ ከምጽእ ከም ዝኽእል ብዙሓት ሰባት ይትንትኑ። ሎሚ ምሸት ኣብ መላእ ቴህራን ሞት ናይቲ ላዕለዋይ መራሒ ምስ ተሰምዐ ሰባት ክሕጎሱ ዘርኢ ቪድዮታት እውን ይወጽእ ኣሎ። ብጣዕሚ እዩ ዝገርም። ገሊኦም መራሒኦም ብምሟቱ ይሕጎሱ፣ ገሊኦም ከኣ መራሒኦም ብምሟቱ ኣዝዮም ይሓዝኑ። እንተኾነ እዚ ኣያቶላ ኻሊሜኒ ንልዕሊ 40 ዓመታት ዝኸውን እዩ ነዛ ሃገር እዚኣ መሪሕዋ። ብሓጺሩ ዲክታተር ከም ዝነበረ ርኡይ እዩ። ይኹን እምበር እቶም ኣንጻር ስርዓት ዝኾኑ ሓይልታት ነቲ ዝጸንሐ ጨካን ናይ ጸጥታ መዋቕር ስዒሮም ስልጣን ክሕዙ ዓቕሚ ኣለዎም ድዩ የብሎምን ግን ዝብል ንጹር ኣይኮነን። ዓብዪ ናይ ምልክት ሕቶ እውን ኮይኑ ኣሎ። ካብ ሰሜን ኢራን ናብ እስራኤል ዝተተኮሱ ባሊስቲክ ሚሳይላት ናይ እስራኤል መከላኸሊ ሚሳይል ማለት ኣንቲ ሚሳይል ሺልድ ገይሮም የምክንዎ ዘርኢ ስእልታት እውን ተዘርጊሑ ኣሎ። ሓደ ሚሳይል ናይ እስራኤል ንምክልኻል ሰይሩ ክኣቱ ክኢሉ ኣሎ። እዚ ድማ ነቲ ሓደጋ ክሳብ ክንደይ ዓቢ ምዃኑ ዘርእየካ። እቲ ትማሊ ዝተኻየደ ኦፐሬሽን ኤፒክ ፊውሪ ወይ ድማ ስርሒት ኤፒክ ፊውሪ ንዝብል ንስርዓት ኢራን ኣዕንዩ እዩ። ነቲ ዞባ ክቕይሮ ዝኽእል ድዩ ኣይክእልን ንምፍላጥ መዓልታት ወይ ድማ ሰሙናት ክወስድ እውን ይኽእል እዩ። እዚ ኩሉ ክኸውን ከሎ ድማ ብዘይ ናይ ኮንግረስ ፍቓድ ማለት ብዘይ ሃገራዊ ዘተ ከምኡውን ብዘይ ንጹር ናይ ተልእኾ ውጥን እዩ ዶናልድ ትራምፕ ነዚ ኣዋጅ ኣዊጅዎ ዘሎ። እዚ ኣዋጅ እዚ ኣብ መንጎ ኣሜሪካንን ኢራንን ዘሎ ውግእ ምስ እስራኤል ዝካየድ ዘሎ እዩ። ስለዚ ኣሜሪካን እስራኤልን ብሓደ ኮይነን ንኢራን የጥቅዓ ኣለዋ። እንተኾነ ግን ካብ ኮንግረስ ዝወፀ ናይ ድጋፍ ወላ ሓደ የለን። ፕረዚደንት ዶናልድ ትራምፕ እቲ ደብዳብ ንምሉእ ሰሙን ወይ ድማ ክሳብ ዘድሊ ክቕጽል ምዃኑ እዩ ገሊጹ ዘሎ። ግናኸ ነቲ ዓባይ ሕቶ ቀጺሉ እንታይ ክኸውን እዩ ዝብል ሕቶ መልሲ ኣይሃበላን። ኣዝዩ ሓደገኛ ዝኾነ ግዜ እዩ። ንዝመጽእ ዘበለ ምዕባለታት ኣስፋሕ ኣቢልና ክነቕርበልኩም ምዃንና ቃል ንኣቱ። ክቡራት ተኸታተልቲ፣ እዚ ውግእ እዚ ናበይ ገጹ ከም ዘምርሕ ኮይኑ ይስምዓኩም ኣሎ? ዲክታተራዊ ስርዓት ኢራን ናበይ ገጹ እዩ ከምርሕ? ርእይቶታትኩም ኣብ ኮመንት ጸሓፉ። ኣብ ቀጻሊ ብኻልእ መደብ ክሳብ ንራኸብ ደሓን ኩኑ። እዚኣ ሓጻር ቪድዮ መጥቃዕቲ ከጋጥም ከሎ ኣብ ዱባይ ከምኡ እውን ናይ ኻሊመኒ ከም ዝሞተ ተርኢ ቪድዮ ከስምዓኩም እየ። ሰናይ ምክትታል። Explosions from Saturday's strikes caused widespread panic across the region. Eyewitness video showed heavy damage at a school in southern Iran, where dozens of people were reportedly killed in an Israeli airstrike. Reuters could not immediately confirm the death toll. A separate video showed the moment of a strike near a U.S. Navy base in Bahrain. But after confronting hundreds of Iranian missile and drone attacks, the Pentagon said there were no U.S. deaths or injuries. In Israel, sirens sent people rushing to shelter as Iran launched a series of missiles. Loud booms sounded in Abu Dhabi, and several blasts were heard in the business capital, Dubai, where one of the city's plush hotel districts was also hit. Tehran promised a stronger response to come.